ኣስመራ ካብ ዝመደበሩ ስቱድዮ ዜና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ምሸት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ከምቲ ልሙድ ብቐንዲ ኣርእስታቱ ፍልም። ወግዓዊ ጽምብል መበል 28 ዓመት በዓል ናጽነት ብልዑል ማዕረግ ተኻይዱ። መራሕቲ ኢትዮጵያ፣ ሶማልን ሕቡራት ኢማራት ዓረብን ናይ ዮሃና መለስ ሰይዶም። ህዝቢ ኤርትራ ን24 ግንቦት ብሓጎስን ተስፋን ተቐቢልዋ። ቀዳመይቲ ሚኒስተር ብሪጣንያ ካብ ስልጣን ክትወርድ ምዃና ኣፍሊጣ። ኣሜሪካ ናብ ማእከላይ ምብራቕ ተወሳኺ ሰራዊት ክትልእኽ መደብ ከም ዘይብላ ሓቢራ። ኔቶ ናብ ሩስያ ዝቐንዐ ሓድሽ መጠንቀቕታ ኣመሓላሊፉ። ኣብ ዝርዝራቱ፣ ወግዓዊ ጽምብል መበል 28 ዓመት በዓል ናጽነት ኤርትራ፣ ጽንዓት ብጽንዓት ንልምዓት ብዝብል ቴማ ሎሚ 24 ግንቦት ኣብ ስታድዮም ኣስመራ ብልዑል ማዕረግ ተኻይዱ። ጋዜጠኛ ሊድያ ተኽለማርያም ተወሳኺ ጸብጻብ ኣለዋ። ጽንዓት ሓደ ካብቶም ቀንዲ መለለዪ ክብርታት ህዝቢ ኤርትራ እዩ። ኣብቲ ነዊሕን መሪርን ቃልስን ናጽነት ተኣምር ዝሰርሐ ድማ ኣብ ደም ህዝብን ተጋዳላይን ዝሰረጸ ጽንዓት እዩ። ኣብ ምኽባር ልኡላውነት ተኣምር ዝደገመ እውን እዚ ብሉጽ ክብሪ እዚ እዩ። ስለ ዝኾነ ኣብ ኤርትራ ሃገርና ጽንዓትን ዓወትን እቶም ዘይነጻጸሉ እዮም። እቲ ስነ ስርዓት ኣባላት 32 ዙርያ ሃገራዊ ኣገልግሎት ብዘቕረብዎ መሳጢ ወተሃደራዊ ሰልፊ፣ ንጽንዓትን ናይ መኸተ ያታን ህዝቢ ኤርትራ ዘንጸባርቕ ስነ ጥበባዊ መሰናድኦታት፣ ከምኡ እውን ምርኢት ካሊስተኒክስ ተምሃሮ ደሚቑ ነይሩ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ ንመላእ ህዝቢ ኤርትራ ዮሃና ብምባል፣ ንኹሎም ኣብ ጎኒ ህዝቢ ኤርትራን ኣብ ጎኒ ሓቅን ፍትሕን ደው ዝበሉ ድሕሪ ምምስጋን፣ ህዝቢ ኤርትራ ንኣስታት ፍርቂ ዘመን ንብድሆታት ፖለቲካዊ ውዲታት ሓያላንን ናይ ጸላእቲ ተጻብኦታትን እናሰዓረ፣ ከምኡ እውን ንናይ ውሽጢ ከፋፋሊ ግዕዘይ ፖለቲካ እናኣረመን መሳርዑ እናጽረየን ናጽነቱን ልኡላውነቱን ከም ዘውሓሰ፣ እዚ ድማ ውጽኢት ናይ ጽንዓት ክብርታቱ ከም ዝኾነ ገሊጹ። ንውሑዳት ካብ ቀንዲ ናይ ጽንዓት ቅያ ክብርታት ንምዝኽኻር፣ ብሓይልን ታህዲዳትን ኣይርዕድን ኣይንበርከኽን፣ ንሸጠፍን ዓሎቕን ኣይርዕምን፣ ንወሽለኽለኽን ቆርመጽመጽን ክብረተይን ክብርታተይን ኣይሸይጥን። ተጸበበ ኣይጭነቕን፣ ተተረረ ኣይስነፍን፣ ሰሪሐ ኣይደክምን፣ ረሃጸይን ደመይን ህይወተይን ኣይበቅቕን፣ ክሳብ ዕላማይ ዝጭብጥ ኣይሕለልን። እዚ ክብርታት እዚ ኪኖ እምነትን መብጽዓን ኣብ ባይታ ብግብሪ ተደጋጊሙ ዝተመስከረ ሕላገታት ባህሪ ህዝቢ ኤርትራ እዩ። ንጉዕዞ ዝሓለፈ ናይ 28 ዓመታት ናጽነትን ልኡላውነትን ብዝምልከት ድማ ፕረዚደንት ኢሳያስ፣ ህዝቢ ኤርትራ ነታ ብኸቢድ መስዋእቲ ሓራ ዝገበራ ሃገሩ ክሃንጽ ኣብ ዝተበገሰሉ፣ ዕረፍቲ ብዘይህብ ተጻብኦታት ንምስናፉን ንምጽዓዱን ዝተኻየደ ፈጠራ ግጭታት ዶብ፣ ጠቐነ እገዳ፣ ቅሉዕ ወተሃደራዊ መጥቃዕትታት፣ ፖለቲካዊ ውዲታት፣ ቁጠባዊ ሽርሕታት፣ ናይ ፍልሰት ኲናት፣ ከምኡ እውን ናይ ምንጻልን ምስይጣንን ናይ ስነ ኣእምራዊ ወራራት ዘጠቓልል በደል ኣብ ልዕሊኡ ከም እተፈጸመ፣ እንተኾነ ግን ብጽንዓት ህዝቢ ኤርትራ ከም ዝበነነ ድሕሪ ምብራህ፣ ኣብዚ እዋን እዚ ቀዳምነት ዝወሃቦ ዕማም ተኸሲቱ ንዘሎ ሓድሽ መዋእል ጥጡሕ ባይታን ሃዋሁን ንምውሓስ ከም ዝኾነ ኣነጺሮም። ምስ ክስተት ናይዚ ሓድሽ መዋእል ካብ መሰረታዊ ናይ ህንጸት ሃገር ሰረተ እምነት ከይወጻእና፣ ማለት ብሓያል ስራሕን ብቑዕ ኣፍራይነትን ሃገራዊ ሃብቲ ፈጢርናን ኣኻዕቢትናን፣ ዕድላትን ሃብትን ብርትዒ ኣመቓሪሕና፣ ካብ ፍልማዊ ናይ ዕንጋሎ ወይ ሳብሲስተንስ ቁጠባ ወጺእና፣ ዓይነት ህይወት ዝሰፍሐ ግዱዕ ህዝቢ ብዘላቕነት እናቐየርና፣ ናብ ዘመናዊ ምዕቡል ኢንዱስትርያዊ ናይ ምስናዕን ምምስራሕን ቁጠባ ምድያብ እዩ ቁም ነገሩ። ፕረዚደንት ኢሳያስ ኣስዒቡ፣ ናይ ህንጸት ሃገር ጉዕዞና ብርጉእ ምረሻ ንምቕጻል፣ ንኣፍራይነትን ፍርያትን ዘጎልብቱን ሓቀኛ ቁጠባዊ ዕቤት ዝድርኹን መሰረታውያን ፕሮግራማት ብትግሃት ብምኽላስን ዝኣክል ጎስጓሳት ጸጋታት ብምክያድን ብዓጸፋ ሓይልን ናህርን ንምግስጋስ፣ ኣብ ቀረብን ኣገልግሎትን ማይ፣ መርበብ ጽርግያታትን ባቡርን፣ መንገዲ ገመድን ሻምብቆታት ነዳድን፣ ወደባትን ገማግምን፣ ምምንጫው ጸዓትን ኣገልግሎት ኤሌክትሪክን፣ ብቑዕን ስሉጥን ዘመናዊ ዘቤታዊ ኣገልግሎት መጓዓዝያን መራኸቢታትን፣ መንበሪ ኣባይቲ፣ ኣገልግሎታት ጥዕናን ትምህርትን፣ ጽላታውን ኢንዱስትራውን ወፍሪ፣ ምርግጋጽ ኣድማዕነት መደባት ግንባራት መኸተ፣ ከምኡ'ውን ዞባዊ ሽርክነትን ርግኣትን ጸቒጥካ ከም ዝስራሕ ኣገንዚቦም። ናይዞም ክብ ኢለ ጠቒሰዮም ዘለኹ ሓደስቲ ዘይኮኑ ጉዳያት ዝርዝራዊ ሰነዳት ከሊስካ፣ ምስ ምዕባለታት ሓድሽ መዋእል ኣዛኒቕካ ምትግባሮም፣ ኣቋራጫትን ቀለልቲ ፍታሓትን ስለ ዘይብሎም፣ ከም ወትሩ ኣብ ሰፊሕ ሱታፌ ህዝብን ዘይሕለል ስራሕን ጽንዓትን ዝምርኮስ ይኸውን። ጽንዓት ብጽንዓት ኣብ ቦትኡ ስለ ዘሎ ኸኣ ዘጻግም ኣይክህልውን። ኣብ መወዳእታ ፕረዚደንት ኢሳያስ ነቶም ዝያዳ ተገዲዖም ዝበቕዖም ኣገልግሎት ከይረኸቡ እንከለዉ ዝያዳ ዝሰርሑን ዝጽመሙን ዜጋታት ምስ ኣባላትን መራሕትን ሓይልታት ምክልኻል ምስጋናን ሓበንን ንዓኹም ይኹን ኢሎም። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ፣ ንጽምብል መበል 28 ዓመት ናጽነት ዝተዳለወ ትሕዝቶ ኣብ ባህላዊ መዳያት ዘተኮረ፣ ብዙሓት ስነ ጥበበኛታት፣ ደረስቲ፣ ሃንደስትን ካልኦት ሞያውያንን ዝተሳተፍዎ መግለጺ መንነትናን እንታይነትናን ምዃኑ ብምጥቃስ፣ ንኹሎም ንድምቀት ናይቲ ጽምብል ዝጸዓሩን ዘበርከቱን ምስጋና ኣቕሪቦም። እቲ ላዕለዎት ሰበ ስልጣን መንግስትን ህዝባዊ ግንባር ንዲሞክራስን ፍትሕን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ኣብ ኤርትራ ዝመደበሮም ዲፕሎማሰኛታትን ወከልቲ ኣህጉራውያን ውድባትን፣ ከምኡ'ውን ብኣሽሓት ዝቑጸሩ ወከልቲ ህዝቢ ብኣካል ዝተረኽብሉ ብጥሉል ክራማት ዝተሰነየ ስነ ስርዓት ብኤሪ ቲቪን ድምጺ ሓፋሽ ኤርትራን ብቐጥታ ተፈንዩ። ናይ ሎሚ ዓመት ዕለተ ናጽነት ኣብ ዞባና ናይ ሰላም ሃዋህው ኣብ ዝሰፈነሉ እዋን ትበዓል ብምህላዋ፣ ጽንዓት ብዝወለዶ ረዚን ታሪኽ ተኾሊዓ ትሓልፍ ኣላ። ኣብ ዝመጽእ ዓመት ድማ ውጽኢት ጽንዓት ዝኾነ ልምዓት ማዕሪጋ ክትበዓል ዝሓለፈ ጉዕዞና ህያው ምስክር እዩ። ዓመት ጽንዓት ልምዓት። ሊድያ ተስፋማርያም፣ ኣስመራ። ቀዳማይ ሚኒስትር ፌደራላዊት ዲሞክራሲያዊት ሪፑብሊክ ኢትዮጵያ ዶክተር ኣብይ ኣሕመድ፣ ፕሬዚደንት ፌደራላዊት ሪፑብሊክ ሶማልያ መሓመድ ዓብዱላሂ መሓመድ፣ ፕሬዚደንት ሕቡራት ኢማራት ዓረብ ኸሊፋ ቢን ዛይድ ኣል ናህያ፣ ፕሬዚደንት ፌደሬሽን ሩስያ ቭላድሚር ፑቲን፣ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕን ፕሬዚደንት ሪፐብሊክ ጊኒ ፕሮፌሰር ኣልፋ ኮንደን ብኣጋጣሚ ጽምብል መበል 28 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ምኽትል ፕሬዚደንት ቀዳማይ ሚኒስተርን ሕቡራት ኢማራት ዓረብ ሸኽ መሓመድ ቢን ራሽድ ኣል መክቱም፣ ከምኡውን ወራስ ዓራት ኣቡዛቢን ምኽትል ላዕለዋይ ኣዛዚ ሰራዊት ሕቡራት ኢማራት ዓረብን ሸኽ መሓመድ ቢን ዛይድ ኣል ናህያን እውን ተመሳሳሊ መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ቀዳማይ ሚኒስተር ኣብይ ኣሕመድ ኣብቲ ብስሙን ስም መንግስቱን ዝሰደዶ መልእኽቲ፣ ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ምሕዝነትን ኣብ ክልቲኣዊ ዝምድና ሓድሽን ትስፉውን ምዕራፍ ከም ዘበሰረ፣ ኣብ ዝሓለፈ ሓደ ዓመት ዝተገብረ ምብጽጻሕ ድማ ብክልቲኡ ወገን ንዘሎ ድሌት ምምዕባልን ምድልዳልን ዝምድናታት ዘረጋግጽ ከም ዝኾነ ምጥቃስ፣ እዚ ዝምድናታት እዚ ንሓባራዊ ረብሓታት ሃገራትናን ህዝብታትናን ዘደንፍዕ መዳይ ናብ ዝበረኸ ደረጃ ከም ዘደይብ ጽኑዕ እምነት ኣለኒ ክብል ገሊጹ። ፕሬዚደንት ፌደራላዊት ዲሞክራሲያዊት ሪፑብሊክ ኢትዮጵያ ሳህለወርቅ ዘውደ እውን ተመሳሳሊ መልእኽቲ ኣመሓላሊፋ ኣላ። ፕሬዚደንት መሓመድ ዓብዱላሂ መሓመድ ብወገኑ፣ ኣገዳስነት ምምዕባል ታሪኻዊ ዝምድና ሶማልን ኤርትራ ኪኖ ክልቲኤን ሃገራት ዝኸይድ ምዃኑ ብምጥቃስ፣ ተጀሚሩ ዘሎ ጻዕርታት ንምዕዛዝ ከም ዝሰርሕ ኣረጋጊጹ። ፕሬዚደንት ኣልፋ ኮንደ ድማ፣ ተራን ኣበርክቶን ፕሬዚደንት ኢሳያስ ኣብ ሰላምን ርግኣትን ዞባ ቀርኒ ኣፍሪቃ ዓቢ ግምት ዝወሃቦ ምዃኑ ብምሕባር፣ ዝምድና ጊኒን ኤርትራን ንምምዕባል ዘለዎ ድሌትን ድልውነትን ገሊጹ። ብዛዕባ እዚ ብዘይካዚ ካብ 1996 ክሳብ 1998 ከምኡ እውን ካብ 2006 ክሳብ 2008 ንክልተ እብረ ቀዳማይ ሚኒስተር ሪፑብሊክ ኢጣልያ፣ ካብ 1999 ክሳብ 2004 ድማ ፕሬዚደንት ኤውሮጳዊ ኮሚሽን ኮይኑ ዘገልገለ ሲኞር ሮማኖ ፕሮዲ ብምኽንያት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዱ። እዚ ከምዚ ኢሉ እንከሎ ኣብ ሪፑብሊክ ደቡብ ኣፍሪቃ ስልጣን ሒዙ ዘሎ ኣፍሪቃዊ ሃገራዊ ባይቶ ማለት ANC ኣብ ዝለኣኾ መልእኽቲ ምስቲ ኣብ ዞባ ቀርኒ ኣፍሪቃ ዝሰፍን ዘሎ ንፋስ ሰላም ብምኽንያት ጽምብል መበል 28 ዓመት ናጽነት ንመሪሕነትን ህዝብን ኤርትራ ዮሃና ክብል ክብሪ ከም ዝስምዖ ገሊጹ። ቅድሚ 28 ዓመታት ንናይ 30 ዓመታት ብረታዊ ተጋድሎ ህዝቢ ኤርትራ መኸተምታ ዝገበረት 24 ግንቦት ህዝቢ ብሓጎስን ተስፋን ተቐቢልዋ። ወኪል ኤረና ቢንያም ፍስሃጽዮን ንዘዳለዎ ዜናዊ ጸብጻብ ሙሴ ቦኽረጽዮን ከቕርቦ እዩ። ህዝቢ ኤርትራ ነታ ውጽኢት ጽንዓቱን መስዋእቱን ዝኾነት ናጽነት ዘበሰረት 24 ጉንበት ጽንዓት ብጽንዓት ንልምዓት ብዝብል መሪሕ ቴማ እናቀልሐ ብልዑል ሓጎስን ተስፋን ተቐቢልዋ። ብድሮ ኣብ ቀንዲ ጎደናታት ከተማ ኣስመራ ኣብ ዝተተኽለ ዕሙር ህዝባዊ ጓይላታት ክለ ዘምሰየ ብዓሰርተታት ኣሽሓት ዝቑጸር ህዝቢ ልክዕ ፍርቂ ለይቲ ምስ ኮነ ብዝተተኮሰ ሕብራዊ ርሽት ተሰንዩ ሓጎሱ ብዕልልታን ጣቕዒትን ገሊጹ። ኣብቲ ኣጋጣሚ ኤሪና ዘዘራረበቶም ተሳተፍቲ ናጽነት ዝዳረጋ ዘይብላ ህያብ ስውኣትና ከም ዝኾነት፣ ህያብና ንስውኣትና ድማ ሰላምን ማሕበራዊ ፍትሕን ዝሰፈና ብልጽግቲ ኤርትራ ምዃኑ ብምግላጽ፣ ኣብዚ ሓድሽ መዋእል ብሓድሽ ሓይልን መንፈስን ንስራሕ ምብጋስ ከም ዘድሊ ሓቢሮም። በዓል ዳስ ሓደ ካብቲ ኣብ ታሪኽና ተኣምር ዝፈጠረ ዓብዪ በዓልና፣ መዳርግቲ ዘይብሉ ኮይኑ ኢና ንረኽቦ ኩሉ ግዜ። እዚ ኸዓ ብሕልፊ ኸዓ እዚ ናይ ሎሚ በዓል ናጽነት ከኣ ካብቲ ብኹሉ ንዓለም ክልተ ግዜ መኪትና ዝሰዓርናሉ መድረኽ ስለ ዝኾነ፣ እቲ ዝዓበየ ኸዓ ሰላም ኮይኑ ኸዓ ድርብ ናጽነት ኮይኑ ስለ ዝረኸብና ኸዓ ናይ ብሓቂ ሓጎስና መግለጺ የብሉን። እዚ ከምዚ ኢሉ እንከሎ፣ ሎሚ ሰዓት 6 ንግሆ ንኽብሪ 24 ጉንበትን ንስለ ናጽነት ዝተኸፍለ ረዚን ዋጋን 21 ግዜ መድፍዕ ተተኲሱ። ኣብ ዞባ ደቡባዊ ቀይሕ ባሕሪ መበል 28 ዓመት በዓል ናጽነት ጽንዓት ብጽንዓት ንልምዓት ኣብ ትሕቲ ዝብል ቴማ ትማሊ 23 ግንቦት ኣብ ከተማ ዓሰብ ብድምቀት ተጸንቢሉ። እቲ ኣዛዚ ሓይሊ ባሕሪ ኤርትራን ምብራቓዊ ግንባርን ሜጀር ጀነራል ሕመድ ካሪካረ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ሱልጣን ራሓይታ ዓብዱልቃድር ዳውድ፣ ከምኡውን ሓለፍቲ ኣካላት ናይቲ ዞባ፣ ኣዘዝቲ ሰራዊትን ብርክት ዝበለ ህዝብን ዝተሳተፍዎ ወግዓዊ ጽምብል ብምርኢት ወተሃደራዊ ሰልፊ ከምኡውን ስነ ጥበባውን ባህላውን መሰናድኦታት ማዕሪጉ ነይሩ። ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ናይ ሎሚ ዓመት ዝኽሪ ናጽነት ከም ውጽኢት ሓያል ጽንዓት ኣብ ዝተበጽሐ ትስፉው ናይ ሰላም ሃዋሁ ይጽንበል ብምህላው ፍሉይ ድምቀት ከም ዘለዎ ብምግላጽ፣ ብመስዋእቲ ብሉጻት ዝነደቐቶም ክብርታት ንሓደስቲ ወለዶታት ንምውራስ ሓላፍነት ከም እተሰክም ገሊጹ። ኣምባሳደር መሓመድ ስዒድ ኣብ መወዳእታ፣ ኣብዚ ተኣትዩ ዘሎ ትስፉው መድረኽ ምውሓስ ማሕበራዊ ፍትሒ ናይ ቀዳምነታት ቀዳምነት ስለ ዝኾነ፣ ብዝሰፍሐ ክስራሓሉ ምዃኑ ብምሕባር፣ ህዝቢ ውዳቤኡ ንቑሕ ተሳትፎን ከዕዝዝ ኣዘኻኺሩ። ኣደ መንበር ዞባዊ ሽማግለ በዓላት ወይዘሮ ሃዋ መሓመድ ብወገና፣ ዝሓለፈ ጽንኩር እዋን ብሓያል ጽንዓትን መኸተን ህዝብን መንግስትን ተሓሊፉ ኣብዚ መድረኽ እዚ ምብጽሑ ዘሐብን ምዃኑ ምጥቃስ፣ ኣብ መላእ እቲ ዞባ ድሙቕን ምዕሩግን ጽምብል ክካየድ ኣበርክቶ ንዝገበሩ ምስጋና ኣቕሪባ። ጽምብል መበል 28 ዓመት ናጽነት ኣብ ዞባ ደቡባዊ ቀይሕ ባሕሪ ክሳብ 26 ግንቦት ኣብ ቀጽሪ ራስ ጎምቦ ብዝካየዱ ባህላውን ስነ ጥበባውን መደባት ክቕጽል ምዃኑ ተፈሊጡ ኣሎ። ህዝቢ ዞባ ዓንሰባ ጽምብል ናጽነት ብዞባ ደረጃ ትማሊ ኣብ ከተማ ከረን ብዝተዳለወ ምዕሩግ ስነ ስርዓት ኣብዒልዎ። ንጸብጻብ ወኪል ኤረና ሃብተ ገርጊሽ ተስፋማርያም፣ ዳናይት ገብረሂወት ከተቕርቦ እያ። ኣብ ዞባ ዓንሰባ ከም መቐጸልታ ናይቲ ካብ ዓዲ ክሳብ ደረጃ ንኡስ ዞባ ክሰላሰል ዝቐነየ መደባት ጽምብል ናጽነት፣ ብደረጃ ዞባ ዝተወደበ ስነ ስርዓት ትማሊ 23 ግንቦት ኣብ ከተማ ከረን ተኻይዱ። ኣብቲ ብባህላውን ስነ ጥበባውን መሰናድኦታት ደሚቑ ኣብ ስታድዩም ዝተኻየደ በዓል፣ ላዕለዎት ሰበ ስልጣን መንግስቲ፣ ኣዘዝቲ ሰራዊት፣ መራሕቲ ሃይማኖት ከምኡውን ብኣሽሓት ዝቑጸር ህዝቢ ተሳቲፉ ነይሩ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ንመሪርን ነዊሕን ጉዕዞ ናጽነትን ምኽባር ልኡላውነትን ዝሓተቶ ዋጋን ብሰፊሑ ድሕሪ ምብራህ፣ እዚ ናይ ጽንዓትን ተወፋይነትን ክብርታት ናብ ወለዶታት ንምስግጋር ምስራሕ ዕለተ ናጽነት እተመሓላልፎ መልእኽቲ ምዃኑ ገሊጹ። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ብወገኑ፣ መበል 28 ዓመት ናጽነት ካብተን ቅድሚኣ ዝነበራ ዓመታት ፍሉይነት ከም ዘለዋ ብምግላጽ፣ ተኣትዩ ዘሎ መድረኽ ናይ ልምዓትን ዳግመ ህንጻን ስለ ዝኾነ፣ ኩሉ ዜጋ እጃሙ ከዕዝዝ ተላብዩ። ዝጽበየና ዘሎ ረዚን ሓላፍነት፣ ከቢድ ክሳራና ብስራሕ ክንድበስ፣ ዓጸፌታ ክንሰርሕ፣ ሃገር ክንሃንጽ፣ ከነልምዕ፣ ከቢድ መስዋእቲ ዝኸፈለ ሕብረተሰብ ስኒቱን ሓድነቱን ክንዕቅብ፣ ባህላዊ ክብርታትና ንመንእሰይ ወለዶ ከነሰጋግር፣ ድሑር ባህልታት ከነወግድ፣ ፍትሕን ሓቅን ኣብ ሕብረተሰብ ከነስፍን፣ ምእንቲ እዛ ክብርቲ ዕላማ ህይወቶም ዝኸፈሉ ስድራ ሓርበኛታት ክንሕብሕብ መብጽዓና ነሐድሰላ እዋን እያ። ኣብ መወዳእታ፣ ብምኽንያት 24 ግንቦት ኣብ ከተማ ከረን ኣብ ዝተወደበ ስፖርታዊ ንጥፈታት ንዝተዓወቱ ሽልማት ተዓዲሉ። እዚ ከምዚ ኢሉ እንከሎ፣ ህዝቢ ዞባ ዓንሰባ ንመዓልቲ ናጽነቱ ኮማዊ ዳሳት ብምትካልን እኽለ ማይ ብምድላውን ዓቢ ምስ ንእሽተይ ብሓባር ተሓጒሱ ከም ዝጸንበላ ወኪላት ኤሪና ሓቢሮም። ዝተፈላለያ ጉጅለታት ባህሊ ተወሃሂደን ብዘቕረብኦ ምርኢታት ነቲ ጽምብል ተወሳኺ ድምቀት ክህብኦ እንከለዋ፣ ብገዳይም ተጋደልቲ ዝቐረበ ናይ ምውርራስ መደብን ከምኡ እውን ሰነዳዊ ፊልምታትን ኣካል ናይቲ ካብ ፈለማ ወርሒ ግንቦት ክካየድ ዝቐነየ መደባት ናጽነት እዩ። ቃውምያትናቶም ሎሚ ድርቦም ልትሓበን ኦስሉ ክለይን ገብእ ዲብ ሐቴ ጢሾ ንትዓገል። ሕነ ለዲበ መይት ቀለትርያ ጻዕዳታ ክስታን ሰበተ ገዲግ ወአስላም ልበሻሻታ። ኣብ ጅዳን ከባቢኣን ስዑዲ ዓረብ ከምኡውን ሎንዶን ኦንታርዮ ዝቕመጡ ኤርትራውያን መበል 28 ዓመት በዓል ናጽነት ብኽብ ዝበለ ማዕረግ ኣብዒሎሞ። ካብቲ ቦታ ንዝበጽሓና ሓበሬታ ሻም ተወልደ ከቕርቦ እዩ። ኤርትራውያን ነበርቲ ጅዳን ከባቢኣን ብ23 ግንቦት ኣብ ኣዳራሽ ቀይሕ ባሕሪ ኣብ ዝገበርዎ ኣካላት ኤምባስን ኣባላት ማሕበረኮምን ዝተረኽብሉ ኣጋጣሚ፣ ቆንስል ሳልሕ ማሕሙድ ሳበ ኣብ ዘስምዖ ቃል፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃናኡ ድሕሪ ምግላጽ፣ ጽንዓት ዝወለዶ ፖለቲካዊ፣ ቁጠባውን ዲፕሎማስያውን ዓወታት ብልምዓት ምድራዕ ናይዚ መዋእል ተልእኾ ከም ዝኾነ ገሊጹ። እቲ መደብ ተምሃሮ ኣብያተ ትምህርቲ ማሕበረኮም ብዘቕረቦ መሰናድኦታት ማዕሪጉ ምንባሩ እቲ ዝበጽሓና ሓበሬታ ኣረዲኡ። ብተመሳሳሊ፣ ኤርትራውያን ተቐማጦ ለንደን፣ ኦንታርዮ፣ ካናዳ፣ ብ19 ግንቦት ኣብ ዘካየድዎ ኣባላት ማሕበረኮምን ናይ ክብሪ ዕዱማትን ዝተረኽብሉ ጽምብል፣ ኣቦ ወንበር ማሕበረኮም ኣቶ ሳህለ ረዳእ ኣብ ዘስምዖ ቃል፣ ናይ ሎሚ ዓመት በዓል ናጽነት ኤርትራ፣ ህዝቢ ኤርትራ ሳላ ጽንዓቱ ዓበይቲ ዲፕሎማስያዊ ዓወታት ኣብ ዝተጎናጸፈሉ ግዜ ትጽምበል ብምህላዋ ፍሉይ ርዝነት ከም ዘለዋ ገሊጹ። ናይ ክብሪ ዕዱማት ዝኾኑ ካናዳውያን ሰብ መዚ ኣብ ዘስምዖ ቃል፣ ንህዝብን መንግስትን ኤርትራ ዮሃና ድሕሪ ምባል፣ ንጥምረት ማሕበረኮም ኤርትራውያን ነበርቲ ካናዳ ብሓፈሻ፣ ከተማ ለንደን ድማ ብፍላይ ብኣድናቖት ገሊጾም። ብኻልእ ወገን፣ ኤርትራውያን ነበርቲ ዓባይ ብሪጣንያ ብምኽንያት ጽምብል ናጽነት ብ23 ግንቦት ኣብ ከተማ ለንደን ኣብ ዝወደብዎ ፍሉይ መደብ፣ ዮሃናኦምን ደገፎምን ንህዝቢ መንግስትን ኤርትራ ገሊጾም። ንሳቶም ኣብ መልእኽቶም፣ ህዝቢ ኤርትራ ሳላ ጽንዓቱ ሃገር ኣውሒሱ ናብ መዋእል ሰላምን ልምዓትን ምብጽሑ ሞሳ ከም ዝግብኦ ብምጥቃስ፣ ኣብ መደባት ልምዓት ካብኦም ዝሕተት ከማልኡ ድሉዋት ምህላዎም ገሊጾም። እዚ ከምዚ ኢሉ እንከሎ፣ ኣብ ከተማታት ለንደን፣ ማንቸስተር፣ በርሚንግሃም፣ ሸፊልድ፣ ኖቲንግሃም፣ ሊድስ፣ ኮቨንትሪን ኒውካስልን ዝነብሩ ኤርትራውያን ብተመሳሳሊ ካብ 18 ክሳብ 25 ግንቦት በዓል ናጽነት ብልዑል ድምቀት ይጽምብሉ ከም ዘለዉ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ተመሳሳሊ ዜና ህዝባዊ ዲፕሎማሲ፣ ኣምባሳደር ሃገር ኤርትራ ኣብ ሪፖብሊክ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር፣ ኣብ ዛምቢያ ንዝነብሩ ኤርትራውያን ኣብ ህሉው ኩነታት ሃገርናን ምዕባለታት ዞባናን ዘተኮረ ሰሚናር ኣካይዱ። ዝኸበርኩም ተዓዘብቲ፣ ስዒቡ ዝቐርብ ኣህጉራዊ ዜና እዩ። ንብሪጣንያ ካብ ኤውሮጳዊ ሕብረት ንምውጻእ ክካየድ ኣብ ዝጸንሐ ዲፕሎማስያዊ ምንቅስቓሳት ክትዕወት ዘይከኣለት ቀዳመይቲ ሚኒስተር ቴሬዛ ሜይ ብወለንታ ካብ ስልጣን ክትወርድ ምዃና ብወግዒ ኣፍሊጣ። ዝመጽእ 7 ሰነ ስልጣና ከም እትለቅቕ ዝገለጸት ቀዳመይቲ ሚኒስተር ሜይ ውሳኔኣ ንመስርሕ ምውጻእ ብሪጣንያ ንቕድሚት ዝደፍእ መራሒ ክምረጽ ባይታ ዘጣጥሕ ምዃኑ ሓቢራ። ቀዳመይቲ ሚኒስተር ሜይ ንብሪጣንያ ካብ ኤውሮጳዊ ሕብረት ንምውጻእ ከተካይዶ ዝጸንሐት ጻዕሪ ከም ዘሐጉሳ፣ እንተኾነ ግና ኣብ ናይ መወዳእታ ምዕራፉ ከተብጽሖ ብዘይምኽኣላ ጽቡቕ ከም ዘይተሰምዓ ኣብሪሃ። ብመሰረት ሓበሬታ ማዕከናት ዜና፣ ንሚኒስተር ሜይ ዝትክእ መራሒ ናይ ምምራጽ መስርሕ ሓደ ሰሙን ድሕሪ ካብ ስልጣን ምውራዳ ክጅመር እዩ። ውሳኔ ቀዳመይቲ ሚኒስተር ቴሬዛ ሜይ መስርሕ ምውጻእ ብሪጣንያ ካብቲ ሕብረት ክዳናጎ ወይ እውን ጠቕሊሉ ክተርፍ ከም ዝኽእል ዝእንፍት ምዃኑ ተንተንቲ ፖለቲካ ይእምቱ። ኣቐዲሞም ነቲ ናይ ምውጻእ መደብ ዝተቓወሙ ሓያሎ ሰብ መዚ ብሪጣንያ ካብ ስልጣኖም ከም ዝወረዱ ጸብጻባት ይጠቕሱ። ብሪጣንያ ካብ ኤውሮጳዊ ሕብረት ክትወጸሉ ዝነበራ ናይ ግዜ ገደብ ኣብ ዝሓለፈ መወዳእታ ወርሒ መጋቢት ከም ዘብቅዐ ይፍለጥ። ነቲ መስርሕ ብዝምልከት ንልዕሊ 2 ዓመታት ዝተኻየደ ዲፕሎማስያዊ ጻዕርታት ዛጊት ዝጥቀስ ፍረ ከም ዘይተረኽቦ እዩ ዝግለጽ። ኣሜሪካ ናብ ዞባ ማእከላይ ምብራቕ ተወሳኺ ሰራዊት ክትልእኽ መደብ ከም ዘይብላ ፕሬዚደንት ትራምፕ ኣፍሊጡ። ፕሬዚደንት ትራምፕ ነዚ ዝሓበረ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ናብቲ ዞባ ብውሕዱ 10,000 ሰራዊት ክትልእኽ ውጥን ከም ዘለዎ ማዕከናት ዜና ድሕሪ ምቅልሐን እዩ። ኣሜሪካ ናብቲ ዞባ ሓደስቲ ወታደራት ክትልእኽ ኣድላይነት ከም ዘይብሉ ዝገለጸ ፕሬዚደንት ዶናልድ ትራምፕ እቲ ዝተዋህበ ሓበሬታ ሓቅነት ከም ዘይብሉ ኣብሪሁ። ምምሕዳር ፕሬዚደንት ትራምፕ ኣብ ልዕሊ ኢራን ጸቕጢ ንምፍጣር ኣቐዲሙ ደብደብቲ ነፈርቲ እትስከም ዓባይ መርከብ ናብቲ ዞባ ከም ዝለኣኸ ጸብጻባት የረድኡ። ኣብ መንጎ ኣሜሪካን ኢራንን ተፈጢሩ ዘሎ ወጥሪ ንጸጥታ ዞባ ማእከላይ ምብራቕ ብኣሉታ ክጸልዎ ከም ዝኽእል ወታደራውያን ተንተንቲ ይእምቱ። ሩስያ ኣብ ልዕሊ ኤውሮጳ ሕብረት መጥቃዕቲ ሳይበር ከተካይድ ከም እትኽእል ዝወቅስ ኪዳን ሰሜን ኣትላንቲክ ማለት ኔቶ ኣድላዪ ዝበሎ ናይ መልሰ ግብሪ ስጉምቲ ከም ዝወስድ ኣሚቱ። ጸሓፊ ናይቲ ኪዳን ጀንስ ስቶልስበርግ ብ23 ግንቦት ኣብ ዝሃቦ መግለጺ፣ ሩስያ ንምርጫ ኤውሮጳ ሕብረት ንምዝራግ መጥቃዕቲ ሳይበር ከተካይድ ከም እትኽእል ብምሕባር፣ ኔቶ ኣብ ልዕሊኣ ኣጸፌታ ስጉምቲ ንምውሳድ ተዳልዩ ከም ዘሎ ኣረዲኡ። ይኹን እምበር ሚስተር ስቶልስበርግ እቲ ስጉምቲ እንታይ ምዃኑ ኣየነጸረን። ኣብ ውልቃዊ ጉዳይ ካልኦት ሃገራት ኢዳ ከም ዘይተእቱ ዝሓበረት ሩስያ፣ ነቲ መጠንቀቕታ ዝተሓወሶ ወቐሳ ነጺጋቶ ኣላ። እዚ ሓድሽ መጠንቀቕታ ኣብ መንጎ ክልቲኦም ወገናት ንዝጸንሐ ፖለቲካውን ወተሃደራውን ዘይምቅዳው መሊሱ ከጋድዶ ከም ዝኽእል ይእመት። ሩስያን ኔቶን ብጉዳይ ዩክሬን፣ ሶርያን ካልእን ጂኦፖለቲካዊ ጉዳያትን ተፋሕፊሖም ምህላዎም ኣይርሳዕን። ኣብ ባይቶ ምርጫ ህንዲ ብቀዳማይ ሚኒስተር ናሬንድራ ሞዲ ዝምራሕ ሰልፊ ባህራትያ ጃናታ ብልዑል ድምጺ ብምዕዋቱ ቀዳማይ ሚኒስተር ሞዲ ነታ ሃገር ንዝመጽእ ተወሳኺ 5 ዓመታት ክመርሓ ተመሪጹ። ከፊላዊ ውጽኢት ናይቲ ምርጫ ምስ ተገልጸን ደገፍቱ ኣብ ዘስምዖ መደረ፣ ቀዳማይ ሚኒስተር ሞዲ ታሪኻዊ ክብል ብዝገለጾ ዓወት ንኻልኣይ እብረ ከገልግል ንዝመረጾ ህዝቢ ምስጋና ኣቕሪቡ። ብመሰረት እቲ ከፊላዊ ውጽኢት ሰልፊ ባህራትያ ጃናታ ካብ 543 መናብር ኣብ ልዕሊ 300 ከም እተዓወተ ተፈሊጡ ኣሎ። ኣብ ህንዲ ሓደ ሰልፊ ወይ እውን ልፍንቲ ሰልፍታት ኣብ ባይቶ ናይታ ሃገር ልዕሊ 272 መናብር ምስ ዘውሕስ መንግስቲ ብምምራሕ ከም ዘመሓድር ቅዋም ናይታ ሃገር የነጽር። ን6 ሳምንታት ኣብ ዝቐጸለ ባይቶኣዊ ምርጫ ህንዲ ልዕሊ 600 ሚልዮን ዜጋታት ናይታ ሃገር ከም ዘድመጹ ጸብጻባት ይሕብሩ። ድሮ መራሕቲ ኣሜሪካ፣ ቻይና፣ ፓኪስታንን ካልኦትን ናብ ቀዳማይ ሚኒስተር ሞዲን ንሱ ዝመርሖ ሰልፍን ናይ ዮሃና መልእኽቲ ልኢኾም ኣለዉ። መንግስቲ ቀዳማይ ሚኒስተር ሞዲ ካብ ግብሪ መንግስቲ ንምህዳም ንዝግበር ሸፈጥ ንምውጋድ ዝወሰዶ ተሪር ቁጠባዊ ፖሊሲ ካብ ህዝቢ ናይታ ሃገር ልዑል ደገፍ ረኺቡሉ እኳ እንተኾነ፣ ኣታዊታት ሕርሻን ኢንዱስትሪን ብልዑል መጠን ምጉዳሉ ግና ከም ዘውቀሶ ሓያሎ ተንተንቲ ክገልጹ ጸኒሖም እዮም። ኣብ መወዳእታ፣ ብ23 ግንቦት ኣብ እስራኤል ዝተኸስተ ሓያል ሙቐት ዘስዓቦ ሓደጋ ባርዕ መሮር ጠንቂ ምምዝባል ኣሽሓት ሰባት ከም ዝኾነ ማዕከናት ዜና ኣቃሊሐን። እቲ ኣብ መንጎ ኢየሩሳሌምን ቴል ኣቪቭን ኣብ ዝርከብ ጫካ ዝተኸስተ ሓደጋ፣ ኣሃዱታት መጥፋእቲ ሓዊ ብሄሊኮፕተራትን መካይንን ተደጊፎም ብዘካየድዎ ስርሒት ብ24 ግንቦት ወጋሕታ ዝሰፍሐ ክፋሉ ኣብ ትሕቲ ቁጽጽር ከም ዝወዓለ ተፈሊጡ ኣሎ። በቲ ሓደጋ ብዓሰርታት ዝቑጸር ኣባይቲ ክህሞኽ እንከሎ፣ ኣብ ልዕሊ ኣከባብን ካልእ ትሕተ ቅርጽን እውን ዕንወት ከም ዝወረደ ተገሊጹ። ኣብቲ እዋን መጠን ሙቐት ኣብ ከተማ የሩሳሌም ልዕሊ 37.5 ዲግሪ ሴንቲግሬድ በጺሑ ከም ዘሎ ዝሓበሩ ሰብ መዚ ምክትታል ሜትሮሎጂ እስራኤል፣ ኣብ ገለ ክፋላት ቴል ኣቪቭ ድማ ክሳብ 43.5 ዲግሪ ሴንቲግሬድ ዝበጽሕ መጠን ሙቐት ከም እተመዝገበ ኣረዲኦም። እቲ ተኸሲቱ ዘሎ ሓያል ሙቐት ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢታት ኩነታት ኣየር ስለ ዘሎ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ሰብ መዚ እስራኤል ጸዊዖም ኣለዉ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ለይቲ። ዓደይ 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 ብሌን ዓይነይ ዓደይ ዓዲ ወፍሪ ወፍሪ ጻጸ ንልቢ ንመኸተ ለምዒ ዓደይ ዓዲ ጻዕሪ ዓዲ እንኮ ቀልቢ ትሽዓተ ርእሲ ዓደይ ወለላ ሃገር ሰንደቕ ቃልሲ ዓዲ ወርቂ ቅርሲ ዓደይ መዓር ኣፋ።